ትምህርቲ ኣብ ኔዘርላንድ ኣብ ኔዘርላንድ ዝተፈላለያ ኣብያተ ትምህርቲ ኣለዋ። እዛ ፊልም ብዛዕባ መባታዊ ቤት ትምህርቲ ከምኡ ድማ ብዛዕባ ናይ ማእከላይን ላዕለዋይን ደረጃ ቤት ትምህርቲ ትምልከት እያ። ኣብ ኔዘርላንድ ካብ 4 ክሳብ 16 ዓመት ዝዕድሚኦም ቆልዑት ናይ ምምሃር ግቡእን መሰልን ኣለዎም። ትምህርቲ ብነፃ እዩ። ቆልዑት መጀመርታ ን8 ዓመታት ኣብ መባእታዊ ቤት ትምህርቲ ይመሃሩ። ኣብኡ ከም በዓል ቋንቋ ኔዘርላንደኛን ቁፅርን ዝኣመሰሉ ዓይነት ትምህርትታት ይመሃሩ። ከምኡ ድማ ከም ታሪክ፣ ጂኦግራፍን ናይ ፈጠራ ዓይነት ትምህርትታትን ይመሃሩ። ቆልዑት ቋንቋ ኔዘርላንደኛ ክመሃሩ መጀመርታ ናብ ናይ ቋንቋ ክፍሊ ይኸዱ። መሓመድ ኣቦድ ኣብ ኔዘርላንድ 1 ዓመት ገይሩ ኣሎ። ኣብ 3ይ ክፍሊ ናይ መባእታዊ ቤት ትምህርቲ ክኣቱ እዩ። ኣብ ኔዘርላንድ ብዙሓት ወለዲ ምስ ቤት ትምህርቲ ይርክብ ኣለዎም። ኣድዮ ንመሓመድ ከማን ኣብቲ ቤት ትምህርቲ ናይ ወለንታ ስራሕ ትሰርሕ እያ። ንሕና ወለዲ ምስ ቤት ትምህርቲ ክዋሱ ኣገዳሲ ኮይኑ ንረኽቦ። እዚ ማለት ድማ ወለዲ ንደቆም ከም ፅዎምን ክወስድዎምን ፅቡቕ ኢና ንረኽቦ። ንመምሃራን ውላደይ ከመይ ይኸይድ ኣሎ ኢሎም ካሕቱ። ናይ ውላደይ ነጥብታት ከመይ እዮም? ውላደይ ዳሓናሎ ድዩ? ናይ ብሓቂ ብተደጋጋሚ ናብ ቤት ትምህርቲ ምኻድን ምስ መምሃራን ምዝርረብን። መሓመድ ድሕሪ ናይ ቤት ትምህርቲ ናይ ፀወታ ግዜ ኣለዎ። ንሱ ምስ ኣዲኡ ኮይኑ መፅሓፍ የንብብ። ዓበይቲ ቆልዑት መብዛሕትኡ ግዜ ድሕሪ ናይ ቤት ትምህርቲ ሰዓታት ዕዮ ገዛ የሰርሐ እዮም። ቆልዑት ካብ ቤተ መጻሕፍቲ ብነፃ መጽሓፍ ክልቅሑ ይኽእሉ እዮም። መሓመድ ነዚ ምስ ኣቦኡ ኮይኑ ይገብሮ። ኩሎም ቆልዑት ድሕሪ መባእታዊ ቤት ትምህርቲ ኣብ ማእከላይ ደረጃ ቤት ትምህርቲ ይኣትዉ። ናብ ኣየናይ ቤት ትምህርቲ ይኸዱ ኣብቲ መባእታዊ ቤት ትምህርቲ ዝህቦም ምኽሪ ዝተመርኮሰ እዩ። ኣብ ብምሉእ ናይ ትምህርቲ እዋን ነቶም ቆልዑት ናይ ፈተናታት ነጥብታቶም ከመይ ከም ዘሎ ንከታተሎም። ኣብ መጨረሻ ናይ 7ይ ክፍሊ እቲ ቆልዓ ኣበየናይ ደረጃ ከም ዘሎ ግዜያዊ ምደባ ግበር እዩ። ኣብ ፍርቂ ናይ 8ይ ክፍሊ ናይ መጨረሻ ምድቦም ይንገሮም። ኣብ ማእከላይ ደረጃ ኣብያተ ትምህርቲ ዝተፈላለዩ ደረጃታት ኣለዉ። ግብራዊ ቤት ትምህርቲ 6 ዓመታት ይወስድ። መብዛሕትኦም ተምሃሮ ናብ ፈምቢዮ ይኣትዉ። እዚ 4 ዓመት ይወስድ። ሃቮ 5 ዓመት ይወስድ። ተዝለዕለ ደረጃ ማለት ፈቪዮ ድማ 6 ዓመት ይወስድ። ውላድካ ናብ ኣየናይ ቤት ትምህርቲ ከም ዝኣትዉ ብእዋኑ ክትፈልጥ ኣለካ። ምስቶም ኣብ መባእታ ቤት ትምህርቲ ዘለዉ መምሃራን ተዘራርብ። ዝተፈላለያ ናይ ማእከላይ ደረጃ ቤት ትምህርትታት ኣብቲ ንኻልኦት መርኣይ ክኸውን ኢለን ዘዳልዋ ክፉት መዓልቲ ኬድካ ድማ ረኣይ። ኣብ ማእከላይ ደረጃ ቤት ትምህርቲ ዝተፈላለዩ ቋንቋታት ትምሃር። ከምኡ ድማ ከም በዓል ሕሳብ፣ ታሪክ፣ ስነ ህይወት፣ ናይ ፈጠራ ትምህርቲን ስፖርትን ትወስድ። ኣብ ኔዘርላንድ ተምሃሮ ነብሶም ክኢሎም ብዓለም ክምሃሩን ዕዮ ገዛ ክሰርሑን ተፅቢት ይግበር ኣሎም። ብዙሕ ብጉጅለ ዝስራሕ ስራሓት እውን ኣሎ። ንሕና ካብ ተምሃሮ ብንጥፈት ክዋስኡ ንፅበ። መምህር ዝብሎ ጥራሕ ዘይኮኑ ዝሰምዑስ ሕቶታት ክትሓትት ምኽኣል ድማ ኣካል ናይቲ ትምህርቲ እዩ። ስለዚ ንኽዋስኡ ምዕዳም፣ ሕቶታት ምቕራብ፣ ጌጋታት ምግባር ኣብ መንጎ መምህርን ተምሃራይን ናይ ላዕልን ታሕትን ዘይኮነ ዝምድና። ናብ ማእከላይ ደረጃ ቤት ትምህርቲ ንኽትኣቱ ዘኽእል ገና ፅቡቅ ዝኾነ ቋንቋ ኔዘርላንደኛ ዘይትዛረብ እንተ ኮይንካ ተምሃሮ ቋንቋ ንኽምሃሩ መጀመርታ ናብ ዓለምለኻዊ መሰጋገሪ ክፍሊ ኢኤስካ ይኣትዉ። ፊደል ኣብ ከተማ ኣርንሃም ናብ ዝርከብ ኢኤስካ ኣትዩ ኣሎ። ንነገሩ ናብ ኔዘርላንድ ምስ መፀ ቀልጢፉ ክሰርሕ እዩ ድልየቱ ዝነበረ። ናብ ኔዘርላንድ ዝመፃእኩ ክሰርሕን ገንዘብ ክእክብን ኢለየ። ግን ናብ ኔዘርላንድ መፅአ ክምሃር ድማ ናይ ግድን እዩ። ብዘይ ናይ ትምህርቲ ወረቐት ክሰርሕ ኣይክእልን እየ። እቶም ሕግታት ኣፀገምቲ ኮይኖም ረኺብ እዮም። ሕጂ ግን ፊደል ክምሃር ብምምራፁ ኣዝዩ ሕጉስ እዩ። ኣፀቢቐ ፈትየ ኣለኹ። እቶም መምሃራን ህያወት እዮም። እቶም ኣብ ክፍለይ ዘሎ ወዳት ተምሃሮን ድማ ኩሉ ሰብ ጥዑ እዩ። ብድሕሪ ኢኤስካ ወይ ድማ ማእከላይ ደረጃ ቤት ትምህርቲ
ካብ ዝተፈላለዩ ዓይነት ስልጠናታት ክትመርጥ ትኽእል ኢኻ። MBO ማእከላይ ናይ ሙያ ትምህርቲ፣ HBO ላዕለዋይ ናይ ሙያ ትምህርቲ ወይ ድማ ዩኒቨርሲቲ። ሓደ ሓደ ግዜ ምምራጽ ኣጸጋሚ እዩ። ፈለማ ኣሸጋሪ ነይሩ። ኣብዚ ቤት ትምህርቲ ምስ መጻእኩ ኣስተምህሮታት ወሲደ። ኣብቶም ኣስተምህሮታት ብዛዕባ ስልጠናታት ሓበሬታ ተዋሂቡና። ኣብ ኮምፒዩተር ጎግል ከፊትካ ክትርኢ ድማ ፍቐድ እዩ። ናብ ፌምቢኦ ክኣቱ ደልየ ኣለኹ። ብድሕሪኡ ናብ ሃቮ፣ ብድሕሪ ሃቮ ድማ ናብ ኤችቢኦ ክኣቱ ድሌተ እዩ። ንዝቕፅል ትምህርቲ ክትከፍል ኣለካ። ነዚ ዝኸውን ካብ ድዮ ገንዘብ ክትልቃሕ ትኽእል ኢኻ። ዓይነት ተኽእሎታት ከም ዘለዉ ኣብ ዕድሜኻ ዝተመርኮሰ እዩ። እንተ ደኣ ናይ ኤምቢኤ ፎር ወይ ካብኡ ዝለዕለ ስልጠና ክትወስድ ደሊኻ፣ ገሊኦም ሰባት ካብ ኡኣኤፍ ምኽርን ገንዘባዊ ደገፍን ክረኽቡ ይኽእሉ እዮም። ናብ ናይ ኡኣኤፍ ናይ ኢንተርነት መርበብ ብምኻድ ሓገዝ ክግበረልካ ዘፍቅደልካ እንተኮይኑ ክትምርምርን ክትርእይን ትኽእል ኢኻ። ብዛዕባ ትምህርቲ ሕቶታት ኣለዉኻ? ናብ ቤት ትምህርቲ ብምኻድ ሓበሬታ ሕተት ወይ ሕቶታትካ ንናይ ማሕበር ተሓጋገዝቲ ስደተኛታት ተሓባባራይካ ተወከስ።